سلام زخبركم تخاتاتلتي مدب تعنا إريتري هاث مساخم زلنا دكتور خالد بشر كمون دكتور الخير محمد سعيد نور حسيني بالمغصل كاب تخاطتلتي مدباتنا زمتنا حتوتات حيزنا لكم قريبنا لنا نخط كاتتو لنا بتحتنا يعدم قدامي تحتو انتياتبل سنقاب زي حجي ترخي بدلو بمصنعتي ناي كورونا فيروس كتبات فاكسين معرخ ندي أدمعنا تالو انتاي نفوت لنا زبل حتى نبخا دكتور خالد. Thank you يا غنى لي دكتور الخير كصاب عجي قريبو زلو ناي كتابة أنصار كورونا فيروس بناي راشا تشاينا عاد إنجليز أو أمريكا ونكلت كامبانيتات أدمعنتو كاب 7 ساعة 9 كميتي يبتصح زي كتابة الزغريبون وزلوا بلعلي 10,000 أبقليو خان 4,000 زخونو تساتفتي زتقبرأيو بزي مخنيات كات الزرزر كساب حجاي وطن الله تقدم عنتو تأحازات كما يمثل قنتو وطي زلو تصفى زهب وينو مخان بزتف على لي عينة كتابة مخانون اتي أزيو تصفى زقبرلو مخنياتي ስለዚ ክሳብ ሕጂ ተሰሪሑ ዘሎ ካብ 7 ብዛዕባ እንግሊዝ ተገበረ ክሳብ 9 ኣብ ናይ ራሻ 94-95 ከሚቲ ኻን ብናይ ኣሜሪካ ብክልተ ካምፓኒ ሞደርና ወይ ፋይዘር ዝተባሃላ ካምፓኒታት ከኣድማዕነት ከም ዘለዎ እዩ ዘረጋገጽ እዚ ክንብል እንከለና ንኣብነት 9 ኣድማዕነት ክንብል ከለና نميت السبات نحر هيبكايوم اتي كتابت اتوم 9 سبات اتي كتابت كاب اتي كورونا فيروس يكالاخللهم 10 سبات كن كيكالاخللهم يخيليو 9 لنا كنزارب كلنا مالتي اتا خاليتي حتو خاب تخاتاتلتي زمصاتنا ازوم كساب حجي تساريحهم زلو كتابت انصار كورونا فيروس አሉታዊ ጎኒ ኣለዎም ዶ ኣለዎም ድሕር ኮይኑ ክሳዕ ክንዲ ምንታይ እቲ አሉታዊ ጎንታት ዘሎ ስጋብ ዞም ሕጂ ተሰሪሖም ዘለው ቫክሲናት እቲ ናቶም አሉታዊ ጎኒ ከምቲ ልሙድ ናይ ኩሎም ዓይነት ቫክሲን ቅድሚ ሕጂ ተሰርሑ ፎኪስ ምዃኑ እዩ ስጋብ ሕጂ ተገሊጹ ዘሎ እዚ ድማኒ ኣብ ተቀዳማይን ካልኣይን ደረጃ ናይቲ ምምርማር መጽናዕቲ ናይቲ ቫክሲኔሽን ናይ ክትባት ዝግበር መጽናዕቲ ተረጋጊጹስኒ ናብቲ ሳልሳይ ደረጃ ይሓሊፉ ዘሎ ጋብዚ እዋን እዚ ኣብቲ ሳልሳይ ደረጃ በፂሕዎ ዘሎ እዋን እዚ ማለት እዩ ሴፍ ምዃኑ ወይ ድማኒ ዘስግእ ነገር ከም ዘይብሉ ስክፍታታት ከም ዘይብሉ ይዝሕበር ዘሎ እዋን እዚ ብተወሳኺ ከማን ካብኡ ሓሊፉ ናብቲ ናይ ዝተፈላለዩ ዓድታት መድሃኒት ናይ ቫክሲን ናይ ክትባት ለጽድቓ ኤጀንሲስ ወይ ኦርጋናይዜሽንስ ወይ ማሕበራት ናብኡ ተሰዲዱሎ ፍቃድ ንክውሃቦም ናብ ህዝቢ ንክዝርጋሕ ስለዚ ኣብቲ ዝለዓለ ደረጃ ናይ መጽናዕቲ እዩ ዘሎ ምክንያቱ ስጋብ ሕጂ ኣሉታውናቱ ፎኪስ ብምዃኑ ልክዕ ከምቲ ናይ ካልእ ዓይነት ቫክሲኔሽን ዝወሃብ ናይ ምሳሌ ሕጂ ናይ ጉንፋዕ ድዩ ናይ ቅድሚ ሕጂ ተዋሂቡ ዝነበረ ቫክሲናት ንሱ ዓይነት ውፅኢታት ስለ ዘለዎ ስጋብ ሕጂ ዝሕጉስ ዜና እዩ ዘሎ ማለት እዩ ስለዚ ስኒ ኣቶ ኣሉታውናቱስ ፎኪስ እዩ ኦኬ ምናልባት ምሳት ተሓዘት ዶክተር ኣልኸር ፍኹስ ዱበለ ኣሉታዊ ምልክታት ኣብ ካልእ ክታበት ዝርአ ከም በዓል ምንታይ ክጥቀስ ይከኣል ካብቲ ልሙድ ኣሉታዊ ናይ ሓደ ክትባት እንታይ እዩ ኣብቲ ከባቢ ዝተዋሃበካ ክትባት ቫክሲኔሽን ኣብኡ ቃንዛ ድዩ ሕበጥ ድዩ ምቕያሕ ድዩ እዚ ልሙድ እዩ ካብኡ ሓሊፉ ኣብ ኣካላትካ እውን ናይ ረስኒ ክገብረልካ ክእል ድኻም ክስማዓካ ክእል ከምኡውን ቅጥማት ናይ ጨዋዳታትካ ክስማዓካ ክእል እዚ ሕጂ ካብቲ ልሙድን ፎኪስን ዓይነት ኣሉታዊ ሳዕቤናት ናይ ሓደ ናይ ኮቪድ-19 እውን ኢሉ ተጠቂሱ ኣሎ እዚ ድማ ኣብቲ ቀዳማይን ካልኣይን ክትባት ክወሃብ ከሎ
ዝተራእየ ማለት عراي مستا قدم أبيلا زحاتت حتى مساعد التححز زي أنصار كوفيد 19 كتابت كساب حجي كبيد زغنا آلتاوي صعبين كم زي بلو يزفلت دلو جن منالبات تخاطات تنام انتن كبره زي كبيد آلتاو صعبين نبلو مسالة كم منتاي እዚ ጽቡቕ ሕቶ እዩ ዶክተር ኻልድ ምክንያቱ ነቲ ህዝቢ ወላ ንመንግስቲ እውን ኣገዳሲ ሕቶ ስለ ዝኾነ ብጣዕሚ ኣድቦ ዝግበረሉ ዘሎ ከምቲ ኣቐድማ ቢለ ዝጠቐስክዎ እቲ ክንፈልጦ ዘለና እቲ ዝውቱር ዝኾነ ምልክታት ኣሉታዊ ምልክታት ኣብቲ ከባቢ ክትባት ዝተዋሃብካሉ ቦታ ቃንዛ ክገብረልካ ክእል ከምቲ ዝበልናዮ ዓንቲ ወይ حبت نقبر خل قيح خل ويراش نولون كقبل كخل أبتا بوتا مالتي إذا كان أوشتي معلتي حدا خلطة معلتي زتأفي كم أون مولو أكلات كار سمع كارلو خمت عن توي تصاصنا رسنا قبل كخل توارات كخل حما كخل دخام كسمع كخل إذا بمولو ولا رأس خون كأنزار رأس قبل كخل إذا فوكس لزخنا أوشتي سوس سنة معلتي زتأفي ملكتاتي እንታይ ዳስ እቲ ቀንዲ ኣብዚ እዋን እዚ በፂሑ ዘሎ እቲ ናይ ምምርማር ብዛዕባ ናይ ቫክሲን እቲ ቀንዲ ዓበይቲ ነገራት ኣስጋኢ ዝበሃል ምልክታት ንዕዮም ኣብ ሳይደሉ ኣብ መጽናዕቲ ዘለዉ ዝከታተልዎ ዘለዎን እዚ እንታይ ኣጠቓልል ከም ዝበልከ ዓንቶ ይሕቶ ሓደ ሞት የስዕብ ድዩ ኣየስዕብን እዩ ናይ ኮሮና ቫይረስ ቫክሲን ኣብዚ እዋን ዝበፅሕ ዘሎ ሞት ኣየስዕብን እዩ ወይ ድማ ምስ ሞት ተተሓዘ ምልክታት ኣይረኣና ዘለና ካልኣይ ማዕረ ናብ ህይወት ዘስግእ ዓይነት ደረጃ የብፅሕ ድዩ ኣየብፅሕን እዩ እዚ ላይፍ ትሬትኒንግ ዝበሃል ማለት እዩ እዚ ኣብዚ እዋን እዚ ላይፍ ትሬትኒንግ ዝኾነ ናብ ህይወት ዘስግእ ዓይነት ኣሎታዊ ሳዕቤን ኣይተረኣየን ኣብ ናይ ኮሮና ቫይረስ ቫክሲኔሽን ማለት እዩ ናይ ክትባት እቲ ሳልሳይ ንሓደ ሕሙም ወይ ንሓደ ኣብ ቫክሲን ዝወሰደ ስኒ ናብ ሆስፒታል ዘብፅሕ ዓይነት ሕማም የብፅሕ ድዩ ኣየብፅሕን እዩ ስጋብ እዚ እዋን እዚ ሓደ ኣብ መጽናዕቲ ዘሎ ቫክሲኔሽን ዝተዋሃቦ ናብ ሆስፒታል ዘብፅሕ ዓይነት ሕማም ኣይተረኣየን ዘሎ ምስ ኮሮና ቫይረስ ምስታ ቫክሲን ተተሓዘት ማለት እዩ እታ ራብዓይቲ ድማ ዝከታተልዎ ዘለዎ እንታይ እዩ ደቂ ኣንስትዮ ጥንሲ ምዝሕዛስኒ ነቲ ህፃን ወይ ድማ ነፍሰን ነቲ ህፃን ስኒ እንታይ ሳዕቤን የርእዮ ዝኾነ ሕማቕ ሳዕቤን ኣለዎ ድዩ የብሉን እዚ ሕጂ ኣብ መጽናዕቲ እዩ ዘሎ ስጋብ ሕጂ ከምኡ ዓይነት ሳዕቤን ኣይረኣየን ዘሎ ስለዚ እዚ ናይ ብመንግስቲ ደረጃ ኹን ብህዝቢ ደረጃ ጽቡቕ ገይሮም ዝካተሉ ዘለዉ ንዕኡ ዝካተተሉ ማሕበራት ኣለዉ ስለዚ ክንስከፍ የብልና እቲ ስጋብ ዝንፈልጦ ኣብዚ እዋን እዚ ናይ ኮቪድ 19 ቫክሲን ሴፍ እዩ ወይ ድማኒ ኣወንታዊ ይበዝሕ ካብ ኣሉታዊ ማለት እዩ ጽቡቕ ስለዚ እቲ ኣሉታዊ ከቢድ ኣሉታዊ ሳዕቤን ንብሎ ዘለና ምስቲ ክታበት ዝተኣሳሰር ከም ዘየለ ኢና ንፈልጥ ክሳብ ሕጂ بخالق نجارات سبجن بخالق حمام وحميمه وحدقة خود أخلي. تا كتسيلا زلحتو كبزمز مزتنا انتها تحسو ناي حدا فاكسين سني ناي حدا كتبات سني انتايو بزي كاتي ناي مست فاكسين ناي فيروس تحزسني قال انتاي تحسو لهم هنياتو زبناني وخاب كبسفلا لي كورنعات تحسو مايكروچيبس بحاليو كاله زرابات سمع سلازلوس نزي اختبرها لنا دكتور خالد بقعتايزي مجمرتا كلنا هم نفلطو تي كتابه زوهاب قند تحسو تي اكال نايتي فيروس مالتيو ابتي ناي تشاينا نامنت تغبر مصنعتي تي فيروس بعلو الداخمهم كم زي قد اكا غيرهم نعو يبخا بزناي عاد انجليز ادنو فيروس يبحال ناي راشاون كوميو ناي امريكا خلت كامباني زغبروها ام ار ان اي يبحال زياتهم اكل نايتي فيروس
ኣብቲ ክታበት ኣለዉ ብተወሳኺ ከዓኒ ነቲ ክታበት ኣድማዓይ ምእንቲ ንክኸውን ሓደ ነገራት ይውስኾ እዩ ኣብዚ ሕጂ ዝተሰርሐ ክታበት ዝርዝር ሓበሬታን ብደቂቕን የለን ግን ብሓፈሻ ግን ክታበት ክዳሎ እንከሎ ዝኣትዎ ኬሚካላት ነገራት ኣሎ ምእንቲ ኣድማዕነት ናቱ ፅቡቕ ንክኸውን ሓደ ንኣብነት ካብኡ እንታይ እዩ ከምዚ ናይ ኣሉሚኒየም ሶልት ዝበሃል ኣሎ ምስ ኣሉሚኒየም ዝተሓሓዝ ኬሚካል ንሱ ከዓኒ ኣድማዕነቱ ነቲ ናይ ኢሚዩን ሪስፖንስ ዝበሃል ናይ ኣካላትና ናይ ምክልኻል ዓቕሚ እቲ ቫይረስ ኣካል ኣብ ውሽጢ ምስ ኣተወ ኣድማዓ ምእንቲ ክኸውን ሞቀስ ገይሩ ከዓ ናብቲ ደም ምእንቲ ክፈስስ ብኣሉሚኒየም መሳሊ ይኣትዎ ማለት እዩ ኬሚካል ናይ ኣሉሚኒየም ሶልት ዝበሃል እሱ ከዓ ብጣዕሚ ንእሽተለይ ደይጓዳእ ማለት እዩ ኣካላትና ካልእ ሓደ ኦይል ካብ ዓሳታት ዝወፅእ ዘይቲ እውን ይኣቱ እዩ እሱ እውን ተመሳሳሊ ነቲ ናይ ኣካላትና ኢሚዩን ሪስፖንስ ዝበሃል ናይ ኣካላትና ምክልኻል ዓቕሚ ምስ ኣተወ እቲ ቫይረስ ናይ ቫይረስ ኣካል ንዕኡ ዘደንፍዕ የትውሉ ካልእ እውን ነቲ ሓደ ኬሚካላት እውን ነቲ ክታበት ከምዚ ባክቴርያ መሳሊ ኣትዮም ኣብኡ ግሮው ገይሮም ንዓና ከይቀትሉና ምእንትን ንዕኡ ዝከላኸል እውን ሓደ ኬሚካል ይኣትዎ እዩ ብተወሳኺ እውን ከምዚ ጀላቲን መሳሊ ነቲ ናይ ክታበት ይኹን ካልእ ኬሚካል ዘሎ ስቴቢላይዝ ዝገብሮ ብትክክል ከም ዝሰርሕ ዝገብሮ ይኣትዎ እዩ ስለዚ ኣብዚ ምናልባት ክንሪኦ ኢና እንታይ ዓይነት ጀላቲን ይኣትዎ ድዩ ኣይኣትዎን እንታይ ዓይነት እዩ እቲ ጀላቲን ዝኣትዎ ኸ ኣፀቢቑ ክበርህ ማለት እዩ ስለዚ እዚአን ብሕፅር ዝበላተን ትዕስቶ ብሓፈሻ ኣብ ናይ ዝኾነ ክታበት ዝኣትዋ እየን ኣብዚ ናይ ኮቪድ-19 ክታበት ዘሎ ግን ብዝርዝር ክንሪኦ ኢና ኣብ ዝመፅእ ፕሮግራማትና እውን እንታይ ነፍሲ ወከፍ ክታበት ከም ዝሕዝ ክንዘራረብ ኢና ካልእ እንታይ እዩ ትዝውረ እዚ ናይ ማይክሮቺፕ ዝበሃል ንደቂ ሰባት መቋፃፀርሲ ኣብቲ ክታበት ይኣቱ እዩ ዝበሃል እዚ ክሳብ ሕጂ መሰረት ዘይብሉ ነገር እዩ ምክንያቱ ብሕጊ ናይ ሕክምና ይኹን ብናይ ዓለም ለኻዊ ምቁፅፃር ዝግበረሉ ናይ ክታበት ጉዳይ ስለ ዝኾነ ከምዛ ዓይነት ቺፕ ይኹን ወይ ካልእ ንወዲ ሰብ ሓደገኛ ዝኾነ ኣስጋእ ዝኾነ ነገራት ብፍፁም ኣብ ክታበት ኣብዚ ሓለፈ ይኹን ሕጂ ይኹን ወላ ንመፃኢ ክኣቱ ኣይክእልን እዩ ምክንያቱ ብከመይ ዝኣመሰለ ምቁፅፃር እዩ ዝሓልፍ ካብ ታሕቲ ክሳብ ላዕሊ ናይ ውድብ ጥዕና ሃገራት ከይተረፈ ኩሉ እዩ ዝከታተሎ ስለዚ መሰረት ዘይብሉ ሓበሬታ ስለዝኾነ ኩላህና ክንነፅጎ እዩ ዝግባእ ኣራይ ቀፂሉ ዝመፀና ሕቶ እንታይ እዩ እዚ ክታበት እዚ ብቐዳምነት ዝወሃብ ነናይ ኣካል ሕብረተሰብ ምዃኑ ሓበሬታ ኣለና ዶ ብፍላይ ኣብ ዓዲ እንግሊዝ እዚ ፅቡቅ ሕቶ እዩ ዶክተር ኻልድ ንምንታይ እቲ ቫክሲኔሽን ምክንያቱ ቫክሲኔሽንን ፍልልይ ኣሎ ቫክሲን እቲ ክትባት ምድላው እንድዩ ቫክሲኔሽን ግን ክትባት ምሃብ ዓብይ ፀገም ወይ ድማኒ መሰናኽል ዘለዎ ነገራት እዩ ምክንያቱ ምስ ብዙሕ ነገራት ዝተሓዘ እዩ ካብ ዓዲ ናብ ዓዲ እውን ክፈላለ ይኽእል እዩ ማለት እዩ ስለዚ ኣብ ናይ ዓዲ እንግሊዝ ነቲ ናቶም ዓቕምን ክእለትን ሪኦም ናቶም ኮሚቲ ኣቕሪሞም ከመይ ጌርና ንዘርግሓዮ ዝብል ሕቶ ንክምልሱ እንደገና ንግዝያዊ ዝኾነ ሓበሬታ ሂቦምና ኣለዉ ስለዚ እዚ ሓበሬታ እዚ ቀፃሊ ዝቕየርን እንዳማዕበለ ዝኸይድን ሓበሬታ እዩ ኣብዚ እዋን እዚ ትማሊ ዝወፅእ ሓበሬታ እንታይ እዩ እቲ ቀንዲ ነጥብታት ወይ ድማ ረቑሒታት ሒዞምና ዘለው ቀንዲ ዕድመን እቲ ኩነታት ጥዕና ናይቲ ሰብን እዩ ዝኸውን ዘሎ ማለት እዩ እዚ ማለት ድማ ዝዓበየ ዕድሜኻ ዝደፍኣካ እንተዳ ኮንካ ወይ ዝደፍኣክ እንተዳ ኮንኪ ኣብ ዝያዳ
ሓደጋ ስለ ዘለኻ ወይ ዘለኺ ቅድሚያ ይወሃበካ ወይ ድማ መጀመርያ ንዓኻ ይምልከተካ ማለት እዩ ብምቕፃል ሕማማት ናይ ሕዱር ሕማም ዘለዎም ሰባት እንትዳለዎ ኮይኖም ንዓቶም እውን ይምልከቶም ስለዚ እቲ ዝርዝር ኣብ ናይ ዓዲ እንግሊዝ ቀዳማይ እቶም ናይ ኣረጎት ኣቦታት ኣዴታት ዝቕመጥሉ ዘለዉ ቦታታትን ንዓቶም ደኣልዩን ሰራሕተኛታት ንዓቶም ቅድሚ መጀመርያ ክወሃቦም ተባሂሉ ዘሎ ብምቕፃል ልዕሊ 80 ዝደፍኡ ዕድመ ይወሃቦም ካብኡ ንታሕቲ ካብ 75 ንላዕሊ ካብኡ ተቲሒትካ እውን ካብ 70 ንላዕሊ እዚ ሕጂ እቲ ዓቕሚ ናይቲ መንግስቲ ተራእዩ ክንደይ ሚልዮን ሰባት ኣለዉ ብኡ መሰረት እዩ እቲ ደረጃ እናተሓተ ዝኸይድ ኣብ መበል 4ይ ደረጃ መን እዮም ኣለዉ እቲ ናይ ሕዱር ሕማም ዘለዎም ሰባትን ካብ 70 ንላዕሊ ዘሎ ዕድመ ሰባትን ንዓቶም እዮም ክወሃቡ ተባሂሉ ዘሎ ሕዱር ሕማም ክድብል እንከለና ቅድሚ ሕጂ እውን ጠቂስና ነርና ሓፀር ኣቢለ ንምግላፅ ሕማም መንሽሮ ዘለዎም ሰባት ሕዱር ሕማም ናይ ምስትንፋስ ዝተሓዘ ሕማማት ዘለዎም ሰባት ሕማም ሽኮር እውን ካብቶም ቀንዲ ሕዱር ሕማማት ዘለዎም ዝበሃሉ እዩ ናይ ሕማም ልቢ ሕዱር ሕማም ዘለዎም ሰባት እንትሃልዮም እዚኣቶም ካብኣቶም ወይ እውን ናይ መድሃኒት ዝወስድ ናቱ ናይ ምፅዋር ክእለት ናይቲ ናይ ነብሱ ዘዳኽም ዝወስድ ሰብ እውን ከም ምስቶም ተነቀፍቲ ዝተባሃሉ ኣካል ሕብረተሰብ ይበሃል ማለት እዩ ስለዚ ትዝርዝር እንዳባርሃልና ክኸይድ እዩ ከምቲ ዝበልኩኹም ድማኒ ኣብ ከከምቲ ዓዱ ከከምቲ ዓቕሚ ናይቲ ህዝቢ ናይቲ መንግስቲ ብኡ መሰረት ክዝርጋሕ እዩ ማለት እዩ እቲ ዓቕሚ እንተዝህሉ ነይሩ እንተሃልዩ እውን ንብሙሉእ ሰብ ዝምልከቶ ቫክሲኔሽን ወይ ክትባት እዩ ብምቕፃል ዶክተር ካሊድ እዛ ትፅዕብቶ ክትምልሰልና ይዕድመካ እዚ ቫክሲን ናይ ኮቪድ-19 ተዳልዩ ዘሎ ምስቲ ናትና ናይ ጀነቲካዊ ኣካል ርክብ ኣለዎ ድዩ ከመይ ይርክቡ ከተብርሃልና ዶ ትኽእል ፅቡቕ ሕቶ ቅድሚ ሕጂ እውን ተመሳሳሊት ሕቶ መሊስና ነርና እዚ ክታበት እዚ ተፈላለየ ዓይነት ምዃኑ ዓንቶይ ጠቂሰ ነይረ ገሊኡ ኣሎ ኣብ ኣካላትና ውሽጢ ዘይኣቱ ንኣብነት ከምዚ ናይ ራሻ ዝገብርዎ ናይ ዓዲ እንግሊዝ ይኹን ሓደ እውን ናይ ቻይና ኣሎ ወይ እቲ ቫይረስ ዝተዳኸመ ኮይኑ ወይ ኣካል ናይቲ ቫይረስ ኣብ ካልእ ዓይነት ቫይረስ ኣረኖ ቫይረስ ዝበሃል ናይ ፍሉ ቫይረስ ኣብኡ እትዮም ዝወሃብ እሱ ኣብቲ ውሽጢ ጀነቲካዊ ኣካል ናህና ጀነቲካዊ ማለት ካብ ወለዶ ናብ ወለዶ ንምምሕልላፍ ዘድሊ ጠባያት ዝቆፃፀር ኣካልና ማለት እዩ ጀነቲካዊ ሕጂ ንሱ ኣብ በዘን ሰለስተ ዝጠቐስክዎን ዳርጋ ኣውሱ ኣብ ኣካላትና ውሽጢ ኣቱን ይፍቲ ሰልስ ዝበሃል ማለት እዩ ውሽጢ እተን ካልኦት ግን ናይ ኣሜሪካ ዘለዋ ብሞደርናን ብፋይዘርን ዝተሰርሓ መሰንጀር አርኤንኤ ዝበሃል ቫክሲን ሓድሽ ዓይነት ቫክሲን እዚ ልክዕ እቲ ጠባይ ናይዚ ቫክሲን ልክዕ ከምቲ ናይ ቫይረስ ጠባይ ሃልይዎ ግን ዘይጓዳይ እቲ ቫይረስ ኣብ ኣካላትና ውሽጢ ምስ ኣተወ ነቲ ቅድሚ ሕጂ ዝጠቐስናዮ ንእሽተይ ፋብሪካ ናቱ ኣብቲ ውሽጢ ሰል ናህና ሰሪሑ ነቲ ናህና ኣካል ተቆፃፂሩ ንዑ ዘድልዮ ነገራት ከምዚ ፕሮቲን መሳሊ ገለ ይሰርሕ እሞ ቫይረስ ከም ዝኸውን ይገብር እዚ ክትባት ከኣኒ መሰንጀር አርኤንኤ ኤምአርኤንኤ ዝበሃል ከምኡ ዓይነት ጠባይ ኣለዎ ናብቲ ውሽጢ ጀነቲካዊ ኣካል ናህና ጂን ኣትዩ ምስ ኢንተራክት ወይ ይራኸብን እዩ ግን ካብኡ ወፃኢ እታ ንእሽተይ ውሽጢ ኒክለስ ትበሃል ኣላ ካብኡ ወፃኢ ኣሎ ነቲ ሓበሬታ ካብ ውሽጢ ኣየናይ ክስራሕ ኣሎ ኣየናይ ክስራሕ የብሉን ዝቆፃፀር ኣብኡ ኸይዱ እቲ ንዕኡ ዘድልዮ ነገር እዩ ዝሰርሕ ዓይነይቲ ኣታ ትስራሕ ከዓ ቅድሚ ሕጂ እውን ጠቂስናያ ነርና እታ ቆቢዕ ትመስል ዘላ ኣብቲ ቫይረስ ንሳ ከም ትስራሕ እዩ ዝገብር ንሳ ምስ ተሰርሐት ከዓኒ ነቲ ናህና ናይ ኢሚዩን ሪስፖንስ ዝበሃል ናይ ውሽጣዊ ምክልኻል ዓቕሚ ከም ትረአ ይገብራ እሞኒ መሳርሕታት ብዙሕ ኣንፃር ቫይረስ ምስ ተሰርሐ ካልእ መዓልቲ ንስኻ እንድሕር
እቲ ቫይረስ ኣጥቂዑካ ተሰሪዑ ስለ ዝፀንሕ ንዑ ዝከላኸል ንኸጥቅዖ ነቲ ቫይረስ ብቐሊሉ ይኽእል ማለት እዩ ስለዚ እዚ ሓድሽ ቴክኖሎጂ እዩ ናብ ብዙሓት ሰባት ተፈቲኑ ሕጂ ብናይ ፋይዘር ጥራሕ ስጋ 40,000 ናይ ሞደርና ከምኡ ክሳብ ሕጂ ዝኾነ ዓይነት ሳዕቤን ኣብ ኣካላት ናይቶም ተፈተነ ብዙሕ ሳዕቤን ኣይተረኣየን ኣብ ብዙሕ ተፈቲኑ እዩ ኣብ ካልእ ናይ ላቦራቶሪ እንስሳታት ብዙሕ ተፈቲኑ ብዙሕ ሳዕቤን ኣይረኣየን ስለዚ እዚአን ናይ ኣሜሪካ ዘለዋ ኣብ ውሽጢ ሰል ናና ከም ዝኣትዋ ንፈልጥ እቲ ካልእ ግን ከምቲ ናይ ቅድሚ ሕጂ ክታበት ንፈልጦ እዚ ናይ ፍሉ ተባሂሉ ዓመት ዝወሃብ ብኸምኡ ዓይነት ዝስራሕ እዩ ብዙሕ ነገር ዘስግእ የብሉን ማለት እዩ ንዝያዳ ሓበሬታ ምናልባት ፍልይ ዝበሉ ሕቶታት ምዝህልውን ኣብ ዝመፅእ ዘሎ ሕቶን መልስን ጌርና ክንምልሶ ክንፍትን ኢና ኦኬ ቀፂሉ ዘለና ሕቶ ካብ ተኸታተልቲ እዚ ክታበት እዚ ክንደይ ግዜ ዝወሃብ ኣብ ክንደይ እዋን ከ ትወስዶ እዚ ጽቡቕ ሕቶ እዩ እዚ ናይ ኮሮና ቫይረስ ቫክሲን ክትባት ሓድሽ ክትባት እዩ እዚ ዝጥቀመሉ ዘለዉ ዓይነት ኣሰራርሓ ወይ ኣማዕባብላ ናይ ቫክሲን ናይ ክትባት ከምኡውን ሓድሽ ዝኸውን ዘሎ ስጋብ ሕጂ ዝግበር ዘሎ ወይ ተዳልዩ ዘሎ ክትባት ክልተ ቫክሲን ዝወሃበካ ኣብ ውሽጢ ክልተ ሰሙን ገሊኡን ኣሎ ኣብ ውሽጢ ወርሒ ማለት እዩ እዚ እንታይ ማለት እዩ لمعنت انت تواهبك تقدمتي كتبات بل كاليت كتبات دحر 14 معلتي ويكلتا سومن وهبك نمثال حجين تداريناو ناي اوكسفورد ناي عاد انجليز تداري دلو فاكسين زي اب لمعنت انت تواهبك تقدمتي كتبات تقاليت كتبات دحر ورحي توهبك مالتي زي نتي ادمعنت نايتي كتبات اقداسي يخون مالتي سخان ترى تقدمت وسيدك تخليت انت رادي وسيدك ادمعي كيكون خليو نتناي كورونا فيروس نعون مكلخال مالتي ስለዚህ ስጋብዝ እዋን እዚ ኣጽኒዕናዮ ዘለና ወይ ተፈሊጥ ዘሎ ክልተ ግዜ ዝወሃበካ ቫክሲን እዩ እዚኣ ኣገዳሲት እያ ንዕር ክልተ ዶስ ወይ ክታበት ዘይወሰድካ ኣብቲ ዓቐን ግዜ ዝተባሃለ ኣድማዓነት ከምቲ ዝድለ ከይልዎ ስለ ዝኽእል ኣገዳሲ እዩ በቲ ዝተባሃለካ ሓበሬታ ምኻድ ብቐፂላ ዘላ ሕቶ እዚ ኣብዚ እዋን እዚ ተዳልዩ ዘሎ ካብዘን ተዳልዮን ዘለዋ ቫክሲናት ክትባት ኣይናዩ እቲ ቁርብነት ዘለዎ ወይ ብቐሊሉ ናብተን ሎው ኢንካም ካንትሪስ ዝበሃላ እቲ እትዋትናተን ትሑት ዝኾነ ዝበሃላ ከም በዓል ኤርትራ ኢትዮጵያ ብሓፈሽኡ ኮታስ ኣፍሪካ ኣይነትን ኣይናይ ቫክሲን እዩ ዝብል ሕቶ እዩ ጽቡቕ ሕቶ እዩ እዚ ምናልባት ነተን ትሑት እትዋት ዘለዎን ሃገራት ኣዝዩ ዝምልከት እዩ እዚ ከዓ ብምንታይ ኢና ንሪኦ ብክልተ ነጥቢ ኢና ንሪኦ እቲ ሓደ ዋጋ እዩ እቲ ሓደ ከዓኒ ብቐሊሉ ናብኡ ክጓዓዝ ወይ ድማ ክዝርጋሕ ይኽእል ድዩ ክመቃራሕ ይኽእል ድዩ ዝብል ሕቶ እዩ ክሳብ ሕጂ ተጸኒዑ ዘሎ እዘን ናይ ኣሜሪካ ተሰርሓ መሰንጀር ኣርኤንኤ ዝበሃላ ኣብቲ ናታተን ተፈጥሮ ናይቲ ክታበት ኣዝዩ ዝዘሓለ መኽዘን ኮይነን ወላ ክጓዓዛ እንከለዋ ኣዝዩ ዝዘሓለ ትሕቲ 70 ዲግሪ ክኸውን ኣለዎ እቲ መጓዓዓዚ ማለት ስለዚ ቁርብ ክብድ ይብል እዚኣተን ብቐሊሉ ናብ በዓል ኣፍሪካ ንክዝርግሓ ሓደ መሳርሒታትን ፍልይ ዝበለ ኣቑሑት ናይ ፍሪዘር የድልዮ ማለት እዩ እዚ ናይ በዓል ዓዲ እንግሊዝ ተሰርሐ እንድሕር ርኢናዮ ግን ልክዕ ከምቲ ናይ ቅድሚ ሕጂ ክታበት ተሰርሐ ስለ ዝኾነ እሱ ኣብ ከምዚ ፍሪጅ 2-8 ዲግሪ ሴንቲግሬድ ከተቐምጦ ክትኸዝኖ ትኽእል ኢኻ በዚ ምክንያት ከዓ ብቐሊሉ ካብ ሓደ ዓዲ ናብ ሓደ ዓዲ ብፍላይ ከዓ ናብዘን እትዋተን ትሕት ዝበላ ሃገራት ከም በዓል ኣፍሪካ መሳሊ ብቐሊሉ ከተብፅሖ ትኽእል ኢኻ
تقال حتو غاني ناي حتو ناي واقعي بحافشة تناي أمريكا زلو قرب كبير يبليو زي تطبق زينا زقبرو زنا عادي إنجليز بأكسفوردن أسترازينكا دي تسرحة ساتون بروميس آتيوم تي مبتعز آتو وخان تايو نكساب زي كورونا فيروس زتقفى نتي كتابت برتعو واقع حسر زبالة كشوطو مخانم كهوبو مخانم حبيرو مالو بتوسع خاني نتن اتواتن تحت زبالة هاقرات كاني ولا ازي بانديميك ازي حجزولو ناي لبدا كورونا فيروس ولاون مستودئة نقاط علي برتعو واقع كم دشوطلن حبيرو مالو سلازي ازي ناي كتابة زمصو زي ممعرراي نخي كيهلو خمس خيل تسفى نقبر توسخ خاني زي حجي تشاينا صرحو دلو راشا صرحو واقو أقبول زخانا واقا خنقوبر إنا زبل زرباتا سلزلو ازي تغماتو أفريكا زلو تشبوق زينا كبهالي كال حراي مبارتن حطوطات كاب تخاطاتلتي ماتيان زنبرا ودينا ينالنا من هالبات توساقي دكتور الخير كتب له ألك أن تخينو عدل كبكا غاني لي حنت انتهى خبلا دلي بزعباناي كتبات زملكت بوغي حبريتا كمتسألنا كله سني انتاي كنقبر على نازبل حطو تتزاربنا له زبالة زي مثلني إذن منتايو أبزوان زي مز بقليلو حبريتا كمتسألنا يخليو بستفل العينة من قدم مالتيو أنا زمكر انتايو تزمتسألنا حبريتا مجمريا تي حق النتو نمر غاز كنسعر لنا بخلاي دماني قلطيفكا داي مزرغح نسترخو حبريتا فلاي دما دطراطركا وي دماني وقاسي وي حماق قالو تاو زخونه ملخ زلو انت راح يزو زمصا كالو تملختي مجمريا كزرغ حيبلكا كتراغز عليك مجمريا إذا ما لوموديو مغنياتو حجج فاكسين مزمص حجج كتبات مزمص كل غيزه سبات زي قبولو لو سلا زي قبولو دما نعو نتناتهم فرحاتن سقاتن ممعبال ወይ ድማ ንምውፃእ ንዝተፈላለየ ሰባት ብዝተፈላለየ ዓይነት መንገዲ ጉጉይ ሓበሬታ ይህቦም እዩ ስለዚ ብናይ ኮቪድ-19 ክትባት እውን ዝተመሳሰለ ዓይነት መጥቃዕቲ ወይ ድማ ጉጉይ ሓበሬታ ይዝርጋሕ ኣሎ ስለዚ ልሙድ እዩ ክድንብርፅ ክብለና የብሉን እንታይ ደኣስ ኩላ ግዜ ከነረጋግፆ እዩ ዘለና ተወሳኺ ትብሎ ተለካ دكتور خالد وطبق I think طبار استلعلكا تغيسكايو زي بتعمي أسكا في زخونة نغريو تي كتابة حجي نا قربي متسالو نمهاب دحرتي قوقي حبريتا خزرقح ترأيو من البات ابتساب دأتو مترطر حما أصلا زغون حبريتا متسالنا خلو متصراي كم ناي متصراي لمدي نحرازو تيرنا زبلتايو لكعيو منقستات يخونو حد خم بعل WHO لامسلو سرحي لهم حزوم ولا زنا يمرخو بزهان زبالا يقالو سولو مقلاس ግን نحنا خاني كم ህብረተሰብ زو حد ህብረተሰብ ኮይና ደለና خنقالوሶ እጃምና خنبركت يقبا መወዳእታ ምናልባት ክብሎ ዝደል እንታዩ ኣብዚ ቀረባ እዋን እውን ብቀጥታ ዝመሓላለፍ حطون ملسن مدب كنقبرينا أبزي تحتي يوتيوب كنقمطينا تحبريتا تخطاتو ليهم بتوسع خدماني كمزي زعمسلة برنامج زيادة خطرين نعتدو ليخونكم ويحططات نحرق لكم كونكم نزي channel نهنا لايك بمقبار سبسكرايب بمقبار شير بمقبار تحبابرو تحبريتاون زخون حطو ويريتون تلكم ناب تحتي كومنت ندير صحيفكم لنا نحنا ننبوينا كنملسلكم نخلينا يغني لنا